ኣብዚ ሰላምታና ተቐበሉ። ፈነውና ምክትታል ትርከቡ ዝኸርኩም ተዓዘብትና ከመይ ትውዕሉ? ሎም ረቡዕ 17 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብደ። ምክትታልኩም ብኽብሪ ንዓደምኩ። ፈለማ ኣርእስተ ዜና። ኣብ ፋብሪካታትን ኣግሮ ኢንዱስትሪያዊ ትካላትን ዝተመደቡ ሞያውያን መንእሰያት ኣበርክቶኦም ተሞጊሱ። ኣብ ዞባ ዓንሰባ ጥዕናዊ ኩነታት ሓርበኛታት ስንኩላን ኲናትን ምፍላጥ መርመራታት ተኻይዱ። ኣብ ንኡስ ዞባ ማይ ምነ ምሕደራ ገንዘብን ንብረትን ዘተኮረ ስልጠና ተዋሂቡ። እስራኤላውያን ሰፋሮ ምዕራባዊ ገማግም ኣብ ልዕሊ ፍልስጤማውያን ዘካየድዎ መጥቃዕትታት ከም ዝዛየደ ተቓሊሑ። ቻይናን ኣሜሪካን ጸጥታውን ወታደራውን ዝምድነአን ናብ ንቡር ንምምላስ ኣብ ዘኽእል መዳያት ክሰርሓ ተረዳዲአን። ጀርመን ኲናት ዩክሬን ብዘተ ንምዕራፍ ምስ ቻይና ተዋሂዳ ክትሰርሕ ከም እትደሊ ገሊጻ። ዝርዝር ዜና። ካብ ኮሌጃትን ማእከላት ሞያዊ ስልጠናታትን ተመሪቖም ኣብ ፋብሪካታትን ኣግሮ ኢንዱስትሪያዊ ትካላትን ዝተመደቡ ሞያውያን መንእሰያት ኣብ ዕቤት ኣፍራይነት ዝተመደቡለን ትካላት ዘይነዓቕ ኣበርክቶ ምግባሮም ተሓቢሩ። ወኪል ኤሪና ቀዳወ ተወልደ ብመልክዕ ጸብጻብ ዘዳለዎ ትሕዝቶ ኣርሴማ ኣስመሮም ከተቕርቦ እያ። ካብ ኮሌጃትን ማእከላት ሞያዊ ስልጠናታትን ተመሪቖም ኣብ ፋብሪካታትን ኣግሮ ኢንዱስትሪያዊ ትካላትን ዞባ ጋሽ ባርካ ዝተመደቡ መንእሰያት ጎኒ ጎኒ እቲ ዝቐስምዎ ዘለዉ ግብራዊ ሞያ ንጥፈታተን ትካላት ኣብ ምድንፋዕ ዕዙዝ ኣበርክቶ ይገብሩ ምህላዎም ተገሊጹ። ኣካያዲ ስራሕ ፋብሪካታት ባናቶም ኣለቡን ኣፊምቦልን ሌተናል ኮሎኔል ተኪኤ ወልዱ ንኤሪና ኣብ ዝሃቦ ሓበሬታ፣ እቶም መንእሰያት ኣብተን ፋብሪካታት ንዝነበረ ሕጽረት ሞያዊ ዓቕሚ ሰብ ኣብ ርእሲ ምፍትሖም፣ ዓቕሞም ኣማዕቢሎም ንኹሉ ዓይነት ስራሕ ስለ ዝመለኽዎ፣ ኣፍራይነት ናይተን ትካላት ከም ዝዓበየ ኣረዲኦም። መንግስቲ ዘምሃሮም ኣብ ዝተፈላለዩ ኮሌጃት ዘለዉ እዚኣቶም ግቡእ ተማሂሮም ስለ ዝተመደቡና፣ ምስቲ ድልየቶምን ተገዳስነቶምን እቲ ስራሕ እኳ ከቢድ እንተኾነ፣ ዝያዳ ግን ተገዳስነት ስለ ዝነበሮም ነቲ ስራሕ መሊኾሞ፣ በቃ ከም መጻብዕ ኢዶም ፈሊጦሞስ ንንውሕ ዝበለ ዓመታት ክሰርሑሉ ጸኒሖም ማለት እዩ። እቲ ልዕሊ ኩሉ ክምስገን ዝግብኦ ብተገዳስነት ዝሰርሑ ምዃኖም። ብተገዳስነት ከምዚ ገይሮም ብተገዳስነት ስለ ዝሰርሑ ከዓኒ ዝያዳ እቲ ፍልጠት እውን መሊኾሞ፣ መሊኾሞ፣ እዎ፣ ብዘይ ዝኾነ ይኹን ጸገም ከዓ ንሰርሕ ኣለና ማለት እዩ። ስለዚ ሲ ብዙሕ ነቲ መንግስቲ ኣታዊ ክኸውን ዝግብኦ ሲ ኣታዊ ገይሮም ኣሎ ማለት እዩ። ኣብ ፋብሪካ ባናቶም ኣለቡ ሞያዊ ኣበርክቶ ዝገብሩ ዘለዉ መንእሰያት ብወገኖም ኣብተን ትካላት ምስ ተመደቡ ዝቐሰምዎ ግብራዊ ትምህርቲ ነቲ ብክልሰ ሓሳብ ዝተማህርዎ ብምድራዕ ብቕዓቶም ክብ ኣብ ምባል ልዑል ኣስተዋጽኦ ከም ዝገበረ ሓቢሮም። ኣብ ቤት ዕዮ ምስናዕ ሓጺንን ሕርሻዊ መሳርሒታትን ኣለቡ ዝተመደቡ መንእሰያት ዝተራሕወሎም ዕድል ልዕሊ ሓደ ሞያ ክቐስሙ ባይታ ፈጢሩሎም ከም ዘሎ ብምጥቃስ፣ ብርእሰ ተኣማንነት ክሰርሑን ከፍርዩን በቒዖም ምህላዎም ገሊጾም። ቅድሜና ዝነበሩ ኣባላት ግን ብዙሕ ትምህርቲ እዮም ምሂሮምና። ሓደ ሰብ ሓንቲ ስራሕ ኣይሰርሕን እዩ። ሓደ ሰብ ብዙሕ ስራሕ ይሰርሕ። ሕጂ ንኣብነት ውድ ወርክ እንተነይሮም፣ GM ክሰርሑ ይኽእሉ እዮም፣ ማሽን ሾፕ ክሰርሑ ይኽእሉ እዮም፣ ኩሉ ሞያታት ክሰርሑ ይኽእሉ። ሓደ ሰብሲ ብዙሕ ሞያ እዩ ዝሰርሕ። ብውልቂ ኣነ ክመጽእ ከለኹ ሓንቲ ፈልጠሉን እየ ነይረ። ካብዚ ሞያ ፍልይ ዝበለ እዩ ነይሩ። ምስ መጸኹን ግን ብዙሕ ነገር እየ ተማሂረ። ብሓፈሻ ነቲ ሰብ ብደገ ኮይኑ ዝሪኦ መጺኡ ክጥቀመሉ፣ መጺኡ ክርኢ ይላቦ። ዝወዳእኩሉ ዓውደ ትምህርቲ ኮምፒውተር ኣፕሊኬሽን እዩ። ኮምፒውተር ኣፕሊኬሽን ጀነራል ክረአ ከሎ ብዛዕባ ሶፍትዌራት ቤዝ ዝኾነ እንዲ ደጽንዕ፣ ግን ናብዚ ምስ መጻና እሱ ካልእ ኮይኑ ስለ ዝጸናሕና ኣብ ርእሲ እቲ ትምህርትና ኢና ናይ ሜታል ፋብሪኬሽን ማለት GM ማለት እዩ ኢድና ኣብኡ እንዳጽረና ኣብዚ ሕጂ ደለናዮ ደረጃ በጺሕና ማለት እዩ። ኣብዚ ቀረባ እዋን ከዓ እቲ ድቐሰምናዮ ሞያ ተራእዩ ማለት እዩ። ኣብ ዓዲ ሃሎ ኮርስ ኣለኩም ተባሂልና ናይዘን በዚ ዘለዋ ማሽናት ሓደሽቲ መጺአን ሕጂ ተተኺለን ዘለዋ ናተን ኮርስ ወሲድና ንዐን ከዓ ኣብ ኦፐሬት ምግባር በቒዕና ኣለና ማለት እዩ። ኣብተን ትካላት ዝርከቡ ኣለይትን ሞያውያንን ኣብ መወዳእታ ኣብ ዝተፈላለየ ከባቢታት ዞባ ጋሽ ባርካ ዝተደኮና ፋብሪካታትን ኣግሮ ኢንዱስትሪያዊ ትካላትን ተራ ሞያዊ ዓቕሚ መንእሰያት ኣብ ምዕባይ ልዑል ኣበርክቶ ይገብራ ከም ዘለዋ ብምሕባር፣ መንእሰያት ነቲ ዕድል ብግቡእ ክረብሕሉ ኣተሓሳሲቦም። ኣብ 2009 2010 ብናይ ደገ ክኢላታት እዩ ዝመሓደር ነይሩ። ካብ 2011 ንድሕሪት ዘሎ ግን ብውሽጣዊ ዓቕሚ ብክኢላ ናይዛ ሃገር ስራሕ ከም ዘሎ ካባይ ጀሚርካ ማለት እዩ። ኣብዚ ክልቲኡ ዘማልእ እዩ። ክልሰ ሓሳባዊ እውን ግብራውን ትምህርቲ ስለ ዝኾነ ብዓይንኻ እትርእዮ እዩ፣ ብዓይንኻ ርኢኻ ብኢድካ እትሰርሖ እዩ። እቲ ኣብ ክላስ ዝወሰድካዮ ክልሰ ሓሳብ ብግብሪ ስለ ዝኾነ እዚ ማንም ዜጋ ከማን ኣይስሕቶን እዩ። ኩሎም ኣብ ኮሌጃት ዝተምሃሩ ኮኑ፣ ኣብ ቴክኒካል ሕዳር ብትምህርቲ ብቴክኒክ ዝተምሃሩ ኮኑ ኣብዚ ምስ መፁ ኣይሕድሶም እዩ። ምናልባት እቲ ሲስተም ስለ ዝመሃርዎ ዝፀንሑ ፕራክቲካል ምስ ረኣይዎ ከዓ ዝያዳ ኣኽዕበቱን ምዕብሉን እቲ ሓንጎል ከዓ ይሰፍሕ ማለት እዩ። ኣብቲ ዝመሃርክዎ ብክለሰ ሓሳብ እዩ ነይሩ። ኣብዚ ግን ብግብራዊ ስራሕን ግብራዊ ኣበርክቶን ዝገብር ዘለኹ ማለት እዩ። ስለዚ እዚኦም ኩሎም መንእሰያት ከማይ ዝኣመሰሉ ኣብዚ ቦታ ዘለዉ ከዓ በብዓውዲ ትምህርቶም እንዲዮም ተማሂሮም፣ ግን ኣብዚ ኩሉ ኣብቲ ደስራሕናዮ ይሰርሕ ዘሎ ካልእ በቲ ተምሃሮ ዘይኮነስ ካልእ ኣብዚ ዝፀንሖ ስራሕ ወይ ከዓ ሓድሽ ሞያ ኣጥርዩ ማሽን ኦፐሬተር ድዩ ዋላ ገለ ኩሉ ኣብዛ ገዛ ትስራሕ ብምሉኣ እንዳሰራሕና ንኸይድ ኣለና ማለት እዩ። ኣባል እቲ ዝዓበየ ውሑድ እዩ። ብምሉኦም እቶም ንኣሽቱ ወለዶ ካብ 28 ዙርያ ተበጊሶም ክሳብ እዚ ሰዓት እዚ 34 ዙርያ ተቐቢልና ኣለና። ኣብ ክሊ እዚ ዙርያ እዚ ዝርከቡ እዮም ነዚ ትካል ዘበርክቱ ዘለዉ ወይ ነዚ ትካል ዘገልግሉ ዘለዉ። ኣብዚ ብምሉኡ እዚ ሕርሻታት ዝካየድ ስራሕ በዞም ቆልዑ ወይ በዞም ኣብዚ ምሳና ዘለዉ ተምሃሮ ተማሂሮም ኣባላት ኮይኖም ኣብ ርእሲ እውን ኣሰልጠንቲ ዝኾኑ ኣባላት እዮም ዘለዉና። እዚ ዝነጥፍዎ ንጥፈታት ከዓ ኣዝዩ ብጣዕሚ ንፉዓት እዮም። መንእሰያትና ብጣዕሚ ኣብዚ ቦታ እዚ ብጣዕሚ እዮም ዝኸስቡ ዘለዉ። ማለት እቲ ሒዞሞ ዝመፁ ሞያ ብቕዓትን ሕጂ ዘለዎ ብቕዓትን በበይኑ እዩ። ኣብዚ ብጣዕሚ ተራ ፅቡቕ ሞያ ዝተፃወቱ ኣለዉ። ኣብ ዞባ ዓንሰባ ጥዕናዊ ኩነታት ሓርበኛ ስንኩላን ኲናት ንምፍላጥ ምምውሃድ ሃገራዊ ማሕበር ሓርበኛ ስንኩላን ኲናት ኤርትራን ሚኒስትሪ ጥዕናን ሕክምናዊ መርመራታት ተኻይዱ። ኣብቲ ካብ ኣስመራን ከረንን ዝተዋፅኡ ክኢላታት ሕክምና ብ 13 ሚያዝያ ዝተዋህበ ኣገልግሎት ሓላፊ ጨንፈር ማሕበር ኣቶ ሽመውለ ወልደ ጊዮርጊስ ኣብ ርእሲ ብቐጻሊ ብነጻ በቦትኦም ዝግበረሎም ሕክምናዊ ደገፍ ኩነታት ጥዕናኦም ንምፍላጥ ዓመታዊ ክልተ ግዜ መርመራታት ከም ዝካየድ ሓቢሩ። እቲ ኣገልግሎት ብሰንኪ ለበዳ ኮሮና ቫይረስ ተቋሪጹ ድሕሪ ምጽናሕ እንደገና ዝካየድ ዘሎ ምዃኑ ጠቒሱ ድማ ሓርበኛታት ስንኩላን ነቲ ዕድል ብግቡእ ተጠቒሞም ኩነታት ጥዕናኦም ክከታተሉ ተላብዮም። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ጨንፈር ኣገልግሎት ሕክምና ኣቶ ረዘነ መብራህቱ ብግድኡ እቲ መደብ መቐጸልታ ናይቲ በብግዜኡ ክግበር ዝጸንሐ ሕክምናዊ ክትትል ምዃኑ ብምሕባር እቲ ወፍሪ ቀጻሊ ከም ዝኾነ ኣፍሊጡ። ኣገልግሎት ዝረኸቡ ኣባላት ማሕበር ብወገኖም እቲ ምርመራታት ኩነታቶም ንምፍላጥ ከም ዝሓገዞም ብምሕባር ዘይተጠርነፉ ስንኩላን ተረባሕቲ ናይ ኩሉ ዕድላት ንክኾኑ ክጥርነፉ ጸዊዖም። ኣብቲ መደብ ካብ ትሽዓተ ንኡስ ዞባታት ዓንሰባ ዝመጹ 55 ደቂ ኣንስትዮ ዝርከብዎም 234 ስንኩላን ክሳተፉ እንከለዉ 164 ሕክምና ዓይኒ፣ 70 ድማ ኣገልግሎት ዓጽምን መጥባሕትን ረኺቦም። እቲ ንሓርበኛታት ስንኩላን ዝተዓደለ ናውቲ ሕክምና መነጽር ዓይንን ኣብ ወጻኢ ዝነብሩ ብኤሪ ሓበን ዝፍለጡ ሞያውያን ሕክምና ዘወፈይዎ እዩ። ጨንፈር ሚኒስትሪ ትምህርቲ ንኡስ ዞባ ማይምነ ምሕደራ ገንዘብን ንብረትን ዘተኮረ ስልጠና ወዲቡ። ኣብቲ ብደረጃ ንኡስ ዞባ ዝተኻየደ ስልጠና ሓለፍቲ ምምሕዳርን ፋይናንስን፣ ሓለፍቲ መኽዘን፣ ተሓዝቲ ገንዘብን ርእሰ መምህራንን ናይ ኩለን ካብ መዋእለ ህጻናት ክሳብ ካልኣይ ደረጃ ዝርከባ ኣብያተ ትምህርቲ ከም ተሳተፉ ግዝያዊ ሓላፊ እቲ ጨንፈር መምህር ባህታ ወልዳይ ሓቢሩ። ኣሰልጠንቲ ዕላማ እቲ ስልጠና ኣብ ኩለን ኣብያተ ትምህርቲ ምዕሩይ፣ ስሉጥን ኣድማዕን ኣተሓሕዛን ምሕደራን ገንዘብን ንብረትን ንምትእትታው ምዃኑ ብምግላጽ፣ ሰልጠንቲ ኣብ ኣታውን ወጻእን እቲ ግቡእ ኣገባብን ቅጥዕታትን ክኽተሉ ኣዘኻኺሮም። ንኣገዳስነት ናይቲ ስልጠና ዝጠቐሱ ተሳተፍቲ፣ ተመሳሳሊ ስልጠናታት በብደረጃኡ ክቕጽል፣ ንዝፍጠሩ ጌጋታት ድማ ቅልጡፍ ኣራሚ ስጉምቲ ክውሰዶም ተላብዮም። ነበርቲ 16 ምምሕዳራት ከባቢ ንኡስ ዞባ ሻምብቆ ኣብ ሰሙን ሰለስተ ግዜ እናወፈሩ ናይ ሕርሻ መሬት ቀዳምነት ዝሃበ ሰፊሕ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ማእከለ ቀለታ፣ ኣብ ኩለን ምምሕዳራት ከባቢ መዓልታዊ ብተሳታፍነት ልዕሊ 4000 ጉልበት ኣድማዒ ስራሕ ይዕመም ከም ዘሎ ሓቢሮም። ጠቕላላ ክሽፈን ተመዲቡ ዘሎ ስፍሓት መሬት ኣስታት 1500 ሄክታር ኮይኑ፣ ዛጊት ኣስታት 500 ሄክታር ተዓሚሙ ከም ዘሎ ብምግላጽ ድማ፣ ተሳትፎ ህዝቢ ልዑል ብምህላው፣ እቲ ዝተወጠነ መደብ ኣብ እዋኑ ከም ዝትግበር ኣረዲኡ። ዝኸበርኩም ተዓዘብቲ፣ ዝስዕብ ዜና ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። እስራኤላውያን ሰፋሮ ምዕራባዊ ገማግም ኣብ ልዕሊ ፍልስጤማውያን ዘካየዱ መጥቃዕትታት ብምዝያዱ፣ መንግስቲ እስራኤል ንምግትኡ ክሰርሕ ዝቐርብ ኣህጉራዊ ጻውዒት የቕርብ ኣሎ። እቲ መጥቃዕትታት ድሕሪ ምውላዕ ግጭት ቃዛን ኣልማሚ ደብዳብ እስራኤልን መሊሱ ከም ዝወሰኸ ዝጠቕሱ ጸብጻባት፣ ድሕሪ 7 ጥቅምቲ ብመጥቃዕቲ እስራኤላውያን ሰፋሮ ናይ ዝተቐትሉ ፍልስጤማውያን ቁጽሪ ናብ ልዕሊ 460 ክብ ከም ዝበለ ተሓቢሩ። ሰራዊት እስራኤል ነቶም ኣብ ልዕሊ 160 ዘይሕጋዊ ስፍራታት ዝቕመጡ 700,000 እስራኤላውያን እናዕጠቐ ጎነጻዊ ስጉምትን መጥቃዕትን ክፍጽሙ የተባብዖም ከም ዘሎ ዝኸስስ ኣህጉራዊ ማሕበረሰብ፣ ነቲ ብልዕሊ ፍልስጤማውያን ነበርቲ ምዕራባዊ ገማግም ከቢድ ሰብኣውን ንዋታውን ክሳራታት ዘውርድ ዘሎ መጥቃዕትታት ንምቁጽጻር ተሪር ስጉምቲ ክወሰድ ይጽውዕ ኣሎ። እዚ መጥቃዕትታት ኣብ ትሕቲ ቁጽጽር ምስ ዘይውዕል፣ ግጭት ወሽመጥ ቃዛ ናብ ምዕራባዊ ገማግም ከይልሕም ከም ዘስግኦም ምስቲ ከባቢ ቅርበት ዘለዎም ዝገልጹ። ግጭት ዘይሕጋውያን እስራኤላውያን ሰፋሮን ብሓይሊ ካብ ዓድታቶም ዝተመዛበሉ ፍልስጤማውያንን ነዊሕ እዋን ዘቑጸረ እኳ እንተኾነ፣ ምስ ዝቕጽል ዘሎ ኣልማሚ ደብዳብ እስራኤል ኣብ ልዕሊ ቃዛ እቲ ምትፍናን ዝያዳ ከም ዝዓረገ ይሕበር። ህዝባዊት ሪፓብሊክ ቻይናን ኣሜሪካን ጸጥታውን ወታደራውን ዝምድነን ናብ ንቡር ንምምላስ ኣብ ዘኽእል መዳያት ኣተኲረን ክሰርሓ ከም ተረዳድኣ ተሓቢሩ። ክልቲአን ሃገራት ኣብዚ ምርድዳእ ዝበጽሓ ኣብ ዝሓለፈ 18 ኣዋርሕ ናይ ፈለማ ምዃኑ ዝተገልጸ ርክብ ላዕለዎት ሰብ መዚ ክልቲአን ሃገራት ብ16 ሚያዝያ ኣብ ዝተኻየደሉ እዩ። ኣሜሪካ ንንጹር መርገጺ ቻይና ክትቅበል፣ ንግዝኣታዊ ሓድነት፣ ልኡላውነትን ረብሓታትን ቻይና ክትኽብር፣ ከምኡውን ዞባዊ ሰላም ንምርግጋጽን ምዕቃብን ወድዓዊ ስጉምቲ ክትወስድ ሚኒስተር ምክልኻል ቻይና ዶንግ ጆንግ ምስ ኣሜሪካዊ መዘንኡ ሎይድ ኣውስቲን ብማንዛ ኣብ ዘካየዶ ርክብ ኣነጺሩ። ጸሓፊ ምክልኻል ኣሜሪካ ብወገኑ፣ ናጽነት መጓዓዝያ ባሕሪ ብመሰረት ኣህጉራዊ ሕጊ ክኽበር ንዘለዎ ኣገዳስነት ብምጥቃስ፣ ኣብዚ መዳይ እዚ ጉዳይ ባሕሪ ደቡብ ቻይና ብቐዳምነት ዝረአ ከም ዝኾነ ኣነጺሩ። ክልቲኦም ላዕለዎት ሰብ መዚ ምክልኻል ኣብ ርክቦም ኣብ ጉዳይ ኲናት ዩክሬንን ምትፍናን ሓውሲ ደሴት ኮርያን እውን ሓሳብ ከም ተለዋወጡ ክግለጽ እንከሎ፣ ሚኒስተር ምክልኻል ቻይና ዶንግ ጆንግ ክልቲአን ሃገራት ካብ ተጻራርነትን ምንህሃርን ርሒቐን ምትሕብባር ዘቐድም ምቹእ ሃዋህው ንምፍጣር ክጽዕታ ጸዊዑ ኣሎ። ጸሓፊ ምክልኻል ኣሜሪካ ሎይድ ኦስቲን ብወገኑ፣ መንጎ ሰራዊት ክልቲአን ሃገራት ክፉት ናይ ርክብ መስመር ክህሉ ዘለዎ ኣገዳስነት ልዑል ከም ዝኾነ ሓቢሩ። እቲ ርክብ ነቲ ብሰንኪ ምትእትታው ኣሜሪካ ኣብ ጉዳይ ደሴት ታይዋን፣ ባሕሪ ደቡብ ቻይናን ከምኡውን እገዳታትን ንግዳዊ ማሕንቖታትን ኣብ ቀራና መንገዲ ዝርከብ ዝምድነአን ናብ ንቡር ንምምላስ ብዙሕ ፋይዳ ዝርከቦ ከም ዘይኮነ እዮም ምስቲ ጉዳይ ቅርበት ዘለዎም ዝሕብሩ። ጀርመን ኲናት ዩክሬን ብዘተ ንምዕራፍ ምስ ህዝባዊት ሪፓብሊክ ቻይና ተዋሃሂዳ ክትሰርሕ ከም ትደሊ ገሊጻ። እዚ ዝተሓበረ መራሒ መንግስቲ ጀርመን ኦላፍ ሹልዝን ፕሬዚደንት ቻይና ሺ ጂንፒንግን ብ18 ሚያዝያ ኣብ ከተማ ቤጂንግ ኣብ ዘካየድዎ ርክብ እዩ። እቲ ካልኣይ ዓመቱ ኣቑጺሩ ዘሎ ኲናት ንመላእ ኤውሮጳ ኣብ ጸጥታዊ ሓደጋ የእትይዎ ከም ዘሎ ዝጠቐሰ ቻንስለር ሹልዝ ብዘተ ክዓርፍ ከም ዝግባእ ኣረዲኡ። እቲ ኲናት ብሰላማዊ መንገዲ ክፍታሕ ክትጽውዕ ዝጸንሐት ህዝባዊት ሪፓብሊክ ቻይና ነዚ ብቻንስለር ኦላፍ ሹልዝ ዝቐረበ ጠለብ ከም ትቕበሎን ከም እትሰርሓሉን ሓቢራ ኣላ። ይኹን እምበር፣ ንዩክሬን ገዚፍ ወታደራዊ ደገፍ ክትገብር ዝጸንሐት ጀርመን፣ ካብ ኣባላት ኔቶ ተነጺላ ብውልቃ ናይ ሰላም ተበግሶ ክትወስድ ዘሎ ተኽእሎ ጸቢብ ምዃኑ ተንተንቲ ይእምቱ። ንሩስያ ንምድኻም ናብ ዩክሬን ገዚፍ ወታደራዊ ንዋት ዝጓርታ ዘለዋ ኣባላት ኔቶ፣ እቲ ኲናት ዝኸፍአ ኣንፈት ክሕዝ ዝለዓለ ተራ ከም ዝገበራ ጸብጻባት የረድኡ። እቲ ወታደራዊ ደገፍ ልዕሊ ዓቕመን ከም ዝኾነ ዝገልጻ ገለ ኣባላት ሃገራት ናይቲ ኪዳን፣ ነቲ ሓገዝ ከቋርጽኦ ከም ዝኽእላ ከጠንቅቓ ጸኒሐን ኣለዋ። ናብ ዩክሬን ዝግበር ዘሎ ወታደራዊ ደገፍ ኣብ ሃገራት ኤውሮጳን ኣሜሪካን ከይተረፈ ካብ ህዝቢ ተሪር ተቓውሞ ይመጾ ከም ዘሎ ይፍለጥ። ቁጠባ ህዝባዊት ሪፓብሊክ ቻይና ኣብ ቀዳማይ ርብዒ 2024 ብ5.3 ሚእታዊት ከም ዝዓበየ ስታስቲካዊ ጸብጻባት ሓቢሮም። እቲ ዕቤት ካብቲ ኣቐዲሙ ዝተገመተ ብ0.3 ሚእታዊት ክብ ከም ዝበለ፣ እዚ ድማ ቻይና ኣብዚ ዓመት እዚ ዝሓሸ ቁጠባዊ ዕቤት ከተመዝግብ ከም ትኽእል ዘእንፍት ምዃኑ ተገሊጹ። ኣብ ዝሓለፈ ሰለስተ ኣዋርሕ ኢንዳስትርያዊ እቶት ቻይና ብልዕሊ 6 ሚእታዊት፣ ሕርሻዊ ድማ ብኣስታት 4 ሚእታዊት ከም ዝዓበየ ተፈሊጡ ኣሎ። ኣብ ዝተጠቕሰ ኣዋርሕ መጠን ሰደድ ቻይና እወታዊ ገስጋስ ከም ዘርኣየ እውን ንግዳዊ ጸብጻባት ሓቢሮም። ህዝባዊት ሪፓብሊክ ቻይና ዝሓለፈ ሸውዓተ ዓመታት ዝለዓለ ንግዳዊ ምልውዋጥ ዘካየደት ተባሂላ ኣብ ቅድሚት ተሰሪዓ ከም ዘላ እዩ ዝግለጽ። ኣብ ቁጠባዊ ጥራይ ዘይኮነ፣ ኣብ ወታደራዊ፣ ጠፈራዊ፣ ቴክኖሎጂካውን ካልእ ጽላታት እውን እወታዊ ገስጋስ ተመዝግብ ከም ዘላ እዩ ዝሕበር። ኣብዚ ሳልስቲ ኣብ ሰፊሕ ክፋል ወሽመጥ ዓረብ ዝተኸስተ ሓደጋ ህቦብላዊ ማዕበል ሰብኣውን ንዋታውን ክሳራታት ከም ዘውረደ ተሓቢሩ። በዚ መሰረት ኣብ ዖማን ብዘጋጠመ ሓደጋታት ዕልቕልቕ ብውሕዱ 18 ሰባት ክሞቱ እንከለዉ፣ ኣብ ትሕተ ቅርጺ ድማ ዕንወት ከም ዝወረደ ተገሊጹ። ኣብ ሕቡራት ኢማራት ዓረብ ብሓፈሻ ኣብ ዱባይ ድማ ብፍላይ ዕልቕልቕ ብምኽሳቱ በረራታት ክስረዝን ናብ ካልእ መዕርፎ ነፈርቲ ክሰጋገርን ተገዲዱ። እቲ ብርቱዕ ዝናብን ህቦብላን ዝዓብለሎ ኩነታት ኣየር መዓልታት ክቕጽል ከም ዝኽእል ዝእምቱ ትንቢት ኩነታት ኣየር ከም ዘሎ ዝገልጹ ሰብ መዚ እተን ሃገራት ዝለዓለ ናይ መጠንቀቕታ መምርሒ ኣዊጆም ኣለዉ። እቲ ተፈጥራዊ ሓደጋ ቀጥታዊ ሳዕቤናት ክሊማዊ ነውጺ ምዃኑ እዮም ክኢላታት ዓውዲ ዝገልጹ ዘለዉ። ዝኸበርኩም ተዓዘብቲ፣ ዜናታት ቅድሚ ምዝዛምና ርእስታት ዜና ክንደግመልኩም። ኣብ ፋብሪካታትን ኣግሮ ኢንዳስትርያዊ ትካላትን ዝተመደቡ ሞያውያን መንእሰያት ኣበርክቶኦም ተሞጊሱ። ኣብ ዞባ ዓንሰባ ጥዕናዊ ኩነታት ሓርበኛታት ስንኩላን ኲናት ንምፍላጥ መርመራታት ተኻይዱ። ኣብ ንኡስ ዞባ ማይ ምነ ምሕደራ ገንዘብን ንብረትን ዘተኮረ ስልጠና ተዋሂቡ። እስራኤላውያን ሰፋሮ ምዕራባዊ ገማግም ኣብ ልዕሊ ፍልስጤማውያን ዘካየድዎ መጥቃዕትታት ከም ዝዛየደ ተቓሊሑ። ቻይናን ኣሜሪካን ጸጥታውን ወታደራውን ዝምድነአን ናብ ንቡር ንምምላስ ኣብ ዘኽእል መዳያት ክሰርሓ ተረዳዲኤን። ጀርመን ኲናት ዩክሬን ብዘተ ንምዕራፍ ምስ ቻይና ተዋሃሂዳ ክትሰርሕ ከም ትደሊ ገሊጻ። ባርከ ዝኸበርኩም ተዓዘብትን ሎሚ ረቡዕ 17 ሚያዝያ ፍርቂ መዓልቲ ፈረንሳ ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን። ብወገንና ብሩኽ መዓልቲ።